بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ ትሕዝቶና ኣገዳሲ ኣስተምህሮ ኣድሩሰል ሙሂማ ዝብል፣ ምስ ሓውና ሸኽ ኑር ሑሴን ኮይንና ንነዊሕ ግዜ ኣብ ጉዳይ ናይ ቁርኣን፣ ቁርኣን ልከሪም እቲ ብልጫ ናቱ፣ ፈድል ናቱን ቁርኣን ድሓዙ ሰባት ኣብ ኣዱንያ ከመይ ረበል ዓለሚን ክብ ከም ዘበሎ እቲ ማዕረጎም ዝገልጽ ንነዊሕ ግዜ ኣብኡ ኢና ንዛረብ ዘለና። ኣሓዲስ ብዛዕባ ናይ ቁርኣን፣ ፈድል ናይ ቁርኣን ብዙሕ እዩ ዘለና ማለት እዩ። ሎሚ እውን ንዑ ክንቅጽል ኢና እንሻኣላህ ምስ ሸኽ ኑር ሑሴን። እንቋዕ ደሓን መጻኹም ሸኽ ኑር ሑሴን። እንቋዕ ደሓን ጸናሕኩም። ባረከላሁ ፊኩም ወሙሻሂዲን ከዛሊክ። ባረከላሁ ፊኩም። ባረከላሁ ፊክ። ጠብዓን ኣልሓምዱሊላህ ረቢ ስብሓነ ወተዓላ ወፊቑና። እቲ ኣሓዲስ ኣብዚ ናይ ክታብ ተዘኪሩ ዘሎ ብዛዕባ ፈዳኢል ብልጫታት ናይ ቁርኣን፣ ቁርኣን ዝቐርኡ ዓብይ ደረጃ ከም ዘለዎም፣ ረበል ዓለሚን እውን ከምዚ ኣብቲ ዝሓለፈ ዝዘከርካዮ፣ ሓተ ነቢ ዓለይሂ ሰላቱ ወሰላም እቲ ቁርኣን ዘለዎ ኣብ ዓይኒ ሰሓባ፣ ኣብ ግዜ ሰሓባ ብሉጻት ፍሉይ ስለ ዝነበረ፣ ኣብ ቀዝወት ኡሑድ እውን እቲ መቓብር ብዙሕ ክኹዕቱ ስለ ዘይከኣሉ፣ ኩዒቶም ክልተ ሰለስተ ብሓንሳብ ይቐብርዎም ነይሮም እሞ፣ መን እዩ እቲ ቁርኣን ዝያዳ ድሓፈዘ፣ ቁርኣን ድቐርአ ይብሉ እሞ፣ እገለ ተኢሎሞም ንዑ ቅድም ኣብቲ ላሕዲ የቐድምዎም ከም ዝነበሩ እውን ጠቒስናዮ ነይርና ማለት እዩ። እዘን እዚ ቁርኣን እዚ ኣብ ኣዱንያን ኣብ ኣኼራን ደረጃኻ ክብ ከም ዘብሎ ዝብል። ጠብዓን እታ ናይ መጨረሻ ሓዲስ ቀሪእናያ ዝነበርና ሓዲስ ዑመር ብን ልኸጣብ እያ። إن الله يرفع بهذا الكتاب أقواما ويضع به آخرين ትብል። ኣብዚኣ እንድሕር ገለ ተወሳኺ ኣለካ ኮይኑ። ወላሂ እሳ እቲ ጠይብ፣ الحمد لله رب العالمين والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ሓታ ከምቲ ዝበልናዮ ኣብ ኣዱንያ ኣብ ቀብሪ ከምቲ ረሱል ዝገበርዎ ወላ ኣብ ኣኼራ ከማን ኢሎም እቲ ደረጃ ናይ ጀናሲ ክንዲ ኣያ ይብሉ ገለ ዑለማ። ያ ሰላም። اقرأ وارتق ورتل كما كنت ترتل في الدنيا إن منزلتك عند آخر آية تقرأها. ሹፍ፣ ዳሕራይ ኢሎም ዑለማ ጥራይ ድሓፈዘ ኣይኮነን ኢሎም። እንተ ደኣ ኩሉ ግዜ ትቐርኦ ነርካ ኮንካ፣ ካብቱ ሓታ ብቁርኣን ብክታብ ዝቐርእ ከማን ምስኦም ዝኣተወ ኢሎም። እዚኣ ኸዓ ቡሽራ እያ ብሰራሓ። ፈሕጂሲ እዚ እዩ እቲ ተኣሽሙ ክሳብ ክንደይ ረቢ ስብሓነሁ ወተዓላ ብቁርኣን እዩ ተኸብረትና። ናብኡ ከመይ ጌርና ናብ ቁርኣንና ንምለስ? ጥራይ ኣብ ረመዳን ኣይኮንናን ንቕርኦ። ራሕማ ናይ ረቢ ጥራይ ኣብ ረመዳን ኣይኮነን ዘሎ። ኣብ ሙሉእ ዓመት ኣሎ፣ ኣብ ኩሉ ደቂቕ ኣሎ። ስለዚ ሓታ ኢሎምኻሲ ወላ ቁርኣን እንዳቀራእካ እኮ ዘድልየካ ዱዓ ክትገብር ትኽእል ኢኻ። ያ ሰላም። ወላሂ ሕጂ ናይ ጀና ተኾይኑ اللهم اجعلني من أهل الجنة ክዝከሩ ከለዉ ወይ ኣንብያ ሳሊሒን اللهم اجعلني منهم እንዳበልካ ተብ ዱዓ ትገብር። ናይ ናር ተኾይኑ ከዓ أعوذ بالله من النار እንዳበልካ፣ ድሕር ተቕዋ ሳልሕ ኮይኑ ከዓ ካብኦም ከምኡ እንዳበልካሲ ወላ እንዳቀራእካ እውን ዱዓ ትገብር ትኽእል ኢኻ። ስብሓንላህ። ስለዚስ ማሻኣላህ ዘብል ነገር የለን ያኒ። ኣልሓምዱሊላህ። ድኸብድ ነገር የለን። ባረከላሁ ፊክ። ባረከላሁ ፊክ። ብድሕሪኡ ሓዲስ በርዱ ናይ ሰይድና እብኒ ዑመር፣ እብኒ ዑመር ወዶም ንሰይድና ዑመር ማለት እዩ፣ ረዲየላሁ ዓንሁማ፣ ነቢ ዓለይሂ ሰላቱ ወሰላም ከምዚ ኢሎም ኢሉ፣ لا حسد إلا في اثنتين، رجل آتاه الله القرآن فهو يقوم به آناء الليل وآناء النهار، ورجل آتاه الله مالا فهو ينفقه آناء الليل وآناء النهار. متفق عليه. እዚ ሓዲስ እዚ ድማ ዓጂብ ዝኾነ ሓዲስ እዩ። ነቢ ዓለይሂ ሰላቱ ወሰላም ከምዚ ክንብሎ ዝጸናሕና ማለት እዩ፣ ሰብ ስኒ ክቐንእ እንተ ደኣ ኮይኑስ በቲ በዓል ቁርኣን ክቐንእ ከም ዘለዎ እያ ትሕብር። እዚኣ لا حسد في اثنتين እውን ትንታነ ደልያ ማለት እዩ። ናም፣ ናም። ጀዛከላሁ ኸይር። ሕጂ እንታይ ድዩ ኣብዚኣ ተዘኪራ ደላ ሓሰድ፣ እዚኣ ሓሰድ ክልተ ዓይነት ሓሰድ እዩ ደሎ። ሓሰድ ማሕሙድ ዝበሃል ኣሎ። ሓሰድ መዝሙም ዝበሃል ኣሎ። እዚ እንታይ ቂብጣ በሃል፣ ቂብጣ ብዓረቢ። ያ ሰላም። ሓሰድ ማለት ሲ ቅንኣት ምሽ እስኻ ምትምናይ ዓይነት እዩ። ሕጂ ሓደ ሰብ ጽቡቕ ርኢኻሉ ሲ፣ ምሽ ወላሂ ንዕኡ ወሲኹስ ንዓይ ሃበኒ ኢልካ ክትምነ ከለኻ፣ እዚ ሓሰድ ኣይበሃልን እዩ። ኣይዋ። እዚ ሓሰድ ኣይበሃልን እዩ። ናዓም። ላኪን እቲ ሽም እኮ እዩ ከምኡ እወ፣ ተመሰለ ስለ ተመሰለሲ፣ እወ። ትርጉም ኣለዎ። እስኻ ሓንሳብ ሓንሳብ እታ ቃል ሓንቲ ክትከውን ትኽእል። ኣይዋ። ላኪን ካብቲ ሰንተንስ ወይ ካብቲ፣ እወ። ጁምላ፣ እወ። ካብቲ ዘራርባ ክትርዳእ ትኽእል ኢኻ። ያ ሰላም። ኣብ ዓረብ ብዙሕ እዩ፣ እቲ ሰፊሕ እዩ እቲ ተኣሽሙ። ናዓም። እቲ ቃላት ማለት እዩ። ኣብ ናዓም። ኩሉ ዝኣቱ ኣሎ። ያ ሰላም። ኣብዚኣ ሕጂ ላ ሓሰደ ኢላ ፊትነተይን ክብል ከሎ ሓደ ሰብሲ ክትምነ ተኾይኑ ኢሎም። ክትምነ ጠብዓን ናይ ኣኼራ እዩ ቀንዲ ትምነ ያ ሰላም። ወዲ ሰብ። እቲ ናዓም። ሸርዕ ከምኡ እዩ ዝብለና፣ እስልምና ናዓም። ከምኡ እዩ ዝብለና። ናዓም። ሓታ ትፈልጥ ኢኻ እታ ቅሳ በኒ እስራኤል፣ ናዓም። ንቃሮን፣ ካብ ወዲ እስራኤል እዩ ነይሩ ቃሮን። ኣሃ። ጠብዓን ሃፍቲ ምስ ረኸበ ላኪን ምስ ፍርዖን ኮይኑ ናዓም። ክሒዱ ማለት እዩ። ሕጂ እንታይ ይብሉ? ያ ለይተ ለና مثل ما أوتي مثل ما أوتي قارون ኢሎም። እዋ። ብዓይኒ እንታይ ዝሪኦም እዚኦም? ብዓይኒ ናይ ኣዱንያ፣ ኣዱንያ። ናይ ገንዘብ ከምኡ መሲሎም። ናዓም። ላኪን ኣብ መጨረሻ ረቢ ምስ ዓዘቦ፣ ትዕቢት ምስ ገበረ። ትዕቢት ምስ ገበረ፣ ናዓም። ኣሕስን ከማ ኣሕሰነ ላሁ ኢላ፣ ወላ ተንሳ ነሲብካ ምን ኣዱንያ፣ ኩሉ እዚ ወስዮሞ ኣብዩ። ኣነ ኢነማ ኡቲቱ ዓላ ኢነማ ኡቲቱ ኣይዋ። ዓላ ዕልምን ዕንዲ። ኣይዋ። ሹፍ፣ ኩሉ ንዕማ ዝሃበካ ኣይዋ። ብጻዕረ እየ፣ ብናተይ ተኣሽሙ ድሕር ኢልካ፣ እዚኣ ኣወል ጥፍኣት እያ። ያ፣ ያ ኣላህ። ወላሂ። ያ ላኪን ኩሉ ዝሃበካ ብፈድሊ ረቢ። እዚ ብልጸት ኸይር ናይ ረቢ፣ ራሕማ ናይ ረቢ፣ ብክእለት ናይ ረቢ ክትብል ኣለካ እምበር፣ ናዓም። ኣነ ብጻዕረይ፣ ብክእለተይ፣ ብሽጣራይ፣ ብገለመለ ተይልካ፣ ናዓም። እዚ ኩሉ ቁርኣን ተዘኪሩ ዘሎ፣ ሹፍ፣ ካብቲ ቁርኣን መዓኒ ምፍላጥ ማለት እዩ። ናዓም። ናይ ጥፍኣት መገዲ እዩ። እሱ እንታይ ኢሉ ሕጂ? ኢነማ ኡቲቱ ኢሉ ደሎ? ኣይዋ፣ ኢነማ ናዓም። ኡቲቱ ዓላ ዕልምን ዕንዲ። ኣይዋ። እወ። ስለዚ ሹፍ፣ ኣብ መጨረሻ ሙሂም ምስ ኸሰፎም እንታይ ኮይኖም? ተኣሽሙ ዒብራ ኮይኖም። ኣይዋ። ወከኣነሁ እንታይ ኢሎም? ናዓም። ላ የፍሊሑ ናዓም። ኣልካፊሩ። ኻላስ፣ ከምዚኣ እታ መጨረሻ ማለት እዩ። ሕጂ ሲ፣ ምትምናይ ናይ ብሓቂ ክትምነ ከለኻ ባቂ ዝኾነ ኣሎ፣ ዘይበርስ። ረቢ ስብሓነሁ ወተዓላ ናይ ረቢ ነገር ኣይበርስን እዩ። ያ ሰላም። ሕጂ ናይ ዲን ድዩ፣ ናይ ቁርኣን ድዩ፣ ናይ ሓዲስ ምባል ድዩ፣ ናይ ኢማን ድዩ፣ ናይ ተቕዋ ድዩ፣ ገለ ክበካ ከሎ ጎይታ፣ እዚ ዘይበርስ ሃብቲ እዩ። ያ ሰላም። ምኽንያቱ ምሳኻ ኣብ ቀብሪ ከይዱስ ክሳብ ዮም ኣልቅያማ ዝጠቕመካ ነገር ማለት እዩ። ያ ሰላም። ስለዚ ሕጂ እዚ ክትቀንእ ከለኻ ኣብ ምንታይ ትቐንእ ኢሎምና ረሱል ሰለላሁ ዐለይሂ ወሰለም። ናዓም። ክትቀንእ ከለኻ፣ ክትምነ ከለኻ ሓደ ሰብ፣ ናዓም። ሓደ ሰብ እንታይ ክገብር ተሪኢኻዮ? ቁርኣን ሓፊዙሲ ብቁርኣን ለይቲ ይሰግድ ቅያመ ሌል፣ ብቁርኣን ይቐርእ፣ ኢማም ኮይኑ ይስግድ፣ ይዕልም ሰብ፣ ብኡ ናዓም። ገይሩ ዳዕዋ ገብር። ያዕኒ ተሪኢኻዮሲ ኩሉ ኸይር ንኸይር። ያ ሰላም። ኣኽላቁ ናይ ቁርኣን፣ ተፍሲር ይፍስረልካ። ናዓም። ከመይ ገይሩ፣ ወላሂ፣ ኣነሲ ያ ረቢ፣ ከምዚ ናቱ ሂብካኒ ነርካ ተትኸውን፣ ናዓም። ልክዕ ከም ናቱ ምሰራሕኩ ነይረ ትብል፣ ኣይዋ። ትትምነ። ናዓም። ያዕኒ፣ ዝገብሮ ዘሎ ኩሉ ኸይር፣ ናዓም። ወላ ኣነ ከምኡ ገበርኩ ነይረ ኢልካ ክትምነ ከለኻ፣ እዚ ሓሰድ ኣይበሃልን እዩ። ኣይዋ። እዚ ላኪን ተብሎ ኣለኻ፣ ያ ረብ፣ ረቢ ሂብዎ፣ ረቢ ወስኮ ኢኻ ትብል ዘለኻ። ኣይዋ፣ ኣይዋ። ጠይብ፣ ከዛሊክ ሓደ ኸዓ ሃፍቲ ሂብዎ ገንዘብ፣ ኣብቲ ረቢ ዝበሎ ኩሉ ኸይር፣ ባበል ኸይር ዘበለ፣ ባብ ጣዓ፣ ናብ ረቢ ዘቕርብ ነገር ኣብ ኩሉ ባብ ይሳተፍ። ናዓም። መስጊድ ምስራሕ ድዩ ቀዳማይ? ተሕፊዝ ቁርኣን ድዩ ቀዳማይ? መሳኪን ምብላዕ ድዩ? ኣራምል እንታይ እዩ፣ የታማ እንታይ እዮም እዞም? ናዓም። ዘኽታማት። ዘኽታማት ምእላይ ድዩ? ናዓም። ድኻታት ምሕጋዝ ድዩ? ኩሉ ነገርሲ፣ ኸይር ይገብረሉ። ናዓም። ሕጂ ከምዚ ክገብር ተሪኢኻዮ ብገንዘቡ፣ ሱብሓነላህ፣ ያ ረብ፣ ወላሂ ኣነ ከምኡ እንተትህልወኒ ከም ናቱ። ከም ናቱ ምገበርኩ ያ ነይረ። ሰላም። ምሽ ረብስ፣ ከመይ ኢሉ ሓሊፉሉ ነዚ፣ ተኣሽሙ ዘይኮንካስ፣ ኣይኮነን እዚ ሓሰድ እዚ። ለኣኑ ከምቲ ዝበልናዮ፣ እቲ ሓሰድ እዚ ሓሰድ ማሕሙድ ይበሃል፣ ፍቱው ኣብ ሸርዕ። ናዓም። ሓደ ሰብ ከምቲ ሂብዎ ዘሎ ረቢ ወስኮም ንዓይ ከኣ ከምኡ ሃበኒ ክትብል፣ ናዓም። እዚ ወላ ሓንቲ ጸገም የብሉን። ላኪን ናዓም። ኣበይ እያ እታ ክልክልቲ ኣብ ሸርዕ? ናዓም። ሓሰድ ትበሃል ኣብ ምንታይ እያ ትኽልከል? ረቢ ድረዘቆ፣ ረቢ ኸይር ዝሃቦ፣ ናዓም። ረቢ ድቐሰመሉ ኸይርሲ፣ ናዓም። ንምንታይ ተዋሂቡ? እዎ፣ ተዕተርድ፣ እንታይ፣ ዕትራድ እንታይ እዩ ዝበሃል? ናዓም። ከምዚ ምቅዋም ዓይነት። ምቅዋም ዓይነት። ንምንታይ ከምዚ ኮይኑ? ንምንታይ? ንምንታይ ፍላን ሓልፈሉ? ንምንታይ እዚ ድኻ እንዲ ነይሩ? ንምንታይ ከምዚ እንዲ፣ እንታይ ትካ ወላሂ፣ ከምኡ ይበሃልን እዩ። ናዓም። ላኪን እንታይ ይበል? ኣልሓምዱሊላህ፣ ረቢ ንዑ ሂቦ፣ ነቲ ድሃቦ ኸዓ ንዓይ ረቢ ሃበኒ እንተልካ እዩ ጽቡቕ። ከምታ ናቱስ ይሃበኒ። ይሃበኒ ትብል ከለኻ። ናዓም። እዚ እዩ እምበር ሕጂ ኣብ ሓሰድ ጠብዓን ዕሙቕ ዝበልና ምምክን ንዛረብ ኣብ ሸር ገለ ብኢዝኒላህ። እወ፣ ናዓም፣ እወ። ናዓም። እዛ ሕጂ ኣብዛ ሓዲስ እውን፣ እታ ናይ ሓሰድ እውን ክንምለስ እንዲና። ኣነቢ ዓለይሂ ሰላቱ ወሰላም፣ ረጁሉን ኣታሁ ላሁ ልቁርኣና ፈሁወ የቁሙ ብሂ ኣና ኣለይል። ኣና ሰዓት ማለት እዩ። ሰዓት ሚነ ለይል ወኣና ኣነሃር ሰዓት ሚነ ነሃር። ገለ ክፍሊ ካብ ናይ ቀትሪ፣ ገለ ክፍሊ ካብ ናይ ለይቲ ክቐርእ እንድሕር ርኢኻዮ ስኒ፣ ሕጂ እንታይ ትትምነይ ማለት እዩ? ያ ረብ፣ ከም ናቱ ነይሩኒ ኢልካ ትትምነየሉ፣ ትቐንኣሉ ስኒ ኣብዚ እዩ ደኣ እምበር ኣብ ካሊእ ኣይኮነን ማለት እዩ። ናዓም። እምበር እዚ ዝበልካዮ ሓሰድ ጽሉእ ዝኾነ እዩ። ናዓም። ወሊዛሊክ ኣላሁ ዓዘ ወጀል ካብ ሓሰድ ደለዎ ያ ረብ ኣዕቁበና ትብል። ምኽንያቱ፣ ከምዚ ሕጂ ገለገለ ዝጠቐስካዮ ገለ ሰብ ኣሎ፣ እንተ ደኣ ኒዕማ ሪኡስ፣ ማሻኣላህ፣ ረቢ ደኣ ሂብዎ፣ ረቢስ ከምቲ ናቱስ ይሃበና ኣክንዲ ዝብል፣ ከመይ ኢሉ፣ ካበይ ኣምጺእዎ፣ እንታይ እዩ ኢሉ፣ ድቃስ ይስእን። እወ፣ እዚ ሓሰድ እዩ። ላ፣ እዚ ጽሉእ ዝኾነ እዩ። ወሊዛሊክ፣ ወሚን ሸሪ ሓሲድን ኢዛ ሓሰድ። ሓሰድ ሓቂ እዩ። ዓይኒ ሓሰድ ዝበሃል እኮ ኣለና። ናዓም፣ እዚ ሓታ ግርም ክብለካ፣ ናዓም። መጀመርያ ኣብ ሰማይ ማዕስያት ተገበረት ይበሃል። ናዓም። ሰይድና ኣደም። ሰሒሕ። ረቢ መላኢካ ስገዱ ምስ በሎም፣ ሓቂ። መን እዩ መጀመርያ ሓሰድ ናይ ሸይጣን? ንምንታይ ከም ዝኸውን? ኣና ኸይሩ ሚንሁ። ኸላስ ሓሰድ እያ። ኣሃ። ብሰንኪ ክብርን ሓሰድን ኸላስ ካብ ራሕማ ናይ ረቢ ተጠሪዙ ሸይጣን። እዘን ኣወል ማዕስያ ሰብ ሓሰድ እያ ነይራ። ኣይዋ። መጀመርያ ማዕስያ ኸኣ ኣብ ዱንያ ናዓም። ወዲ ኣደም፣ ቃቢል ንሓዉ ሃቢል ዝቐተለ ኸኣ ናዓም። ብሰንኪ ሓሰድ እያ። ሱብሓነላህ። እዚ ሓሰድ ኸጢር እዩ መራ። ኣዕምየክ፣ ያዕኒ፣ ዓይንኻ ይዕውሮ እዩ ብጣዕሚ። ሓታ ናዓም። ረሱል ሰለላሁ ዐለይሂ ወሰለም ኣጠንቂቖምና፣ "ኢነ ልሓሰዱ ለተእኩሉ ሓሰናት ከማ ተእኩሉ ኣናሩ ሓጠብ" ኢሎም። ያ ኣላህ። ያዕኒ፣ እቲ ሓሰናት ከይተረፈ እያ ናትካ ሓሰናት ናዓም። ንዑ እያ ተንድዶ። ሱብሓነላህ። ወነዓም። ምኽንያቱ ናዓም። ኣብ ኣቕዳር ናይ ረቢ እንታይ እዩ ኣሎ? ዳሕራይ ናዓም። በዚ ፍልልይ፣ በዚ ኣጋጣሚ እዚ ምምክን ፍልልይ ኣብ መንጎ ዔን ወልሓሰድ ናዓም። እንታይ ፍልልይ ናቱ? ኣልዔን፣ ናዓም። ካብቲ ኣሽሙ ኣይኮነን። ካብ ኸባሳ ናይ ቀልቢ ኣይኮነን። ካብቲ ኽያና፣ ካብ ናይ ቀልቢ ኣይኮነን። ዓይን ኖርማል፣ ወላ ንትፈትዎ ሰብ እንተ ደኣ ኣላሁማ ባርክ ድሕር ለሁ። ባርክ ለዮ፣ ባረከላህ ፊክ፣ ወላ ማሻኣላህ ባረከላህ ድሕር ዘይበልካዮ፣ እቲ ዓይኑ ክወድቕ ይኽእል እዩ። እዚኣ ክንርስዕ የብልናን። ኣሃ። ሓንሳብ ሓንሳብ እኮ ወላዲ ንውላዱ እውን ኣይዋ፣ ዓይኒ ወላዲ፣ ክገብረሉ ይኽእል እዩ። ብራቮ፣ ማሻኣላህ። ወላዲ ንውላዱ፣ ንሓውኻ፣ ንትፈትዎ ሰብ፣ ሓታ ንነፍስኻ። ኣይዋ። ምስ ከመይ ዝበለ ቀላጽም ደኣ ገለ መለ ክትብል ባዕልኻ፣ ወላ ንነፍስኻ ኣይዋ። ዘይሕማም ክተጥርያ ትኽእል። ላኪን፣ ናዓም። ማሻኣላህ፣ ተባረከላህ። ውሳ ናዓም። ኣሎ ረቢ ዝበለና። ናዓም። ናተይ ጀርዲን ከምዚኣ፣ ናተይ ከምዚኣ ብል ነይሩ፣ መጨረሻ ብሰንኩ ሓሪራ ማለት። ላኪን፣ ሰሒሕ። ማሻኣላህ ተባረካ፣ ኣብቲ ናትካ ተኾይኑ፣ ማሻኣላህ፣ ኣላሁማ ባርክ ትብል። ናይ ሓውኻ ብጽቡቕ ተሪኢኻ ኸኣ፣ ኣላሁማ ባርክ ትብል። ድሕር ከምኡ ዘይበልካ፣ እታ ዓይኒ ተቢላ ኣላ፣ ኸይር ኮይና ኣላ። ምሽ ኣብ ሰሓባ ተረኺቡ ከምኡ እዋ፣ ትፈልጥ እንዲኻ እዋ፣ ተቐሳ። እዋ፣ ነዓም። እዋ። እንዳተሓጸበ ከሎ ነፍሱ ስኒ፣ እዋ። ጠብዓን ቀደም ከምዚ ናይ ሎሚ ኣይኮነን። እዋ። ክውል ኢሉ እንዳተሓጸበ ከሎ ርእይዎ ሓደ ስኒ፣ እዋ። ኣይ፣ ከመይ ዝበለ ነፍሲ እዩ ገለ ኢሉ። ኣልሙሂም፣ እዋ። ሓንሳብ ኣይጸንሐን ወዲቑ፣ ሓፍሓፍ ኣቢሎም እወ፣ ወሲዶሞ። ከምዚ ጸሓይ ዘይረኣየት መርዓ ትመስል እመስል ቆርበት ምስ ናትካ በለ። ኢልዎ። እወ። ነዓም። ሕጂ ወሲዶሞ፣ ነቢ ዓለይሂ ሰላቱ ወሰላም፣ "መን ተተሂሙን?" ኢሎሞ። "ንመን ኢኹም ትጥርጥሩ?" ምስ በልዎም፣ ንእገለ ከምዚኣ ኢሉ ተዛሪቡ ነይሩ። ዳሕራይ ኢሎም ነቢ ዓለይሂ ሰላቱ ወሰላም፣ ኣየዕምዱ ኣሓደኩም ቢቀትሊ ኣኺህ ኢሎም። ንሓውኻ ትቐትል፣ በል ውዱእ ግበር ኢኻ ኢሎሞ፣ ካብቲ ውዱእ ናቱ ዝገበሮ ፍስስ ምስ ኣበሉሉ፣ ብድድ ኢሉ ተሲኡ ማለት እዩ። ናዓም። ሕጂ እንታይ ኣሎ? ኩላ ግዜ ስኒ ጽቡቕ ነገር ክትርኢ እንከለኻ፣ ማሻኣላህ ክትብል ኣለካ። ናዓም። እዛ ማሻኣላህ ትብል። ግን ብዙሕ ሰብ ድማ ኣሎ፣ ማሻኣላህ ኣይበለንን ኢሉ ድማ ይሸቑረር። ኣይትሸቑረር፣ ምኽንያቱ ናዓም። እስኻ ጥራሕ ተዓውዛት ግበር እምበር፣ እወ። ኣዝካርካ እንድሕር ጌርካ፣ ናዓም። ናብ ረቢ እንተ ደኣ ተዓቂብካ እውን ዝጎድኣካ ነገር የለን። ላኪን እቲ ከምዚ ዝበልካዮ፣ እቲ ጎዳኣይሲ ሓንሳብ ሓንሳብ ወላ ንፈታዊኡ ናዓም። ክጎድእ ይኽእል ወላ እዩ። ካብ ገዛኻ፣ ካብ ፈታዊኻ ክኸውን ይኽእል እዩ። ናዓም። ዳሕራይ ከኣ እንታይ ኣሎ፣ እቲ ትጥርጥሮ ሰብ ንባልባሽ ውዱእ ግበረለይ ተኢሉካ ከማን ሓደ እቲ ውዱእ ግበረሉ ዝበሃል ክኾሪ የብሉን። እወ፣ እወ። ሓንቲ የብሉን። ናዓም። እዚ ዓዲ ኖርማል እዩ፣ ለዓላ ናዓም። ወላ ምምክን ኣነ ኸውን ኢልካ ወላ ባዕልኻ ትገብረሉ ከማን፣ ናዓም። እሽ ምሽክላ ጸገም የለን። ናዓም። ስለዚ እዚ እቲ ናይ ዓይኒ ናዓም። ብዘይ ቀስድ እዩ ዝመጽእ፣ ናዓም። ብዘይ ተኣሽሙ ያዕኒ። ኣይዋ። ኮነ ኢልካ ኮነ ኢልካ ኣይኮነን። ናዓም። ላኪን ሓሰድ ኮነ ኢልካ፣ ኮነ ኢልካ እዩ። ሱብሓን በል ኣብ ገለገለ በሃል ደረጃ ኩሕሊ ዝኳሓልዎ ኣለዉ እዞም ሰሓራ፣ ሰሓር ዝገብሩ ምእንታን ክሕስዱ ከይዶም ዓይኒ ጣዕ ክብልዎ ንሰብ ክሳብ ከምዚ ኢሉ። ስለዚ እቲ ሓሰድ እንታይ ካብ ቀልቢ እዩ ዝጅመር። ኮነ ኢልካ እዩ። ንምንታይ ሓሊፉሉ? ንምንታይ ከምዚ ኮይኑ? ዳሕራይ ኩላማ እቲ ቀልቢ ኢማን ዘይብሉ ኮይኑ፣ ጠብዓን ክመጻና ክኸውን እዩ። ጸልማት እዩ ዝኸውን፣ ሕማቕ፣ እቲ ሓሰድ ነቱ እንዳበርትዐ እዩ ዝኸይድ። ምኽንያቱ እቲ ቅንኣት ናቱ ሕርር ስለ ዝብል፣ ካብ ውሽጢ፣ ካብ ዕሙቕ ዝበለ እዩ ዘብሎ። ያዕኒ እቲ ኣቕዳር ናይ ረቢ ኸይር። ረቢ እንታይ፣ እቲ ዝህብ ኣብ ሰማይ ዘሎ፣ ድሕስድ ኣብ ኣርዲ ይብልዎ ዓረብ። እንታይ ሓሲዱካ? ነዓም። ከምቲ ዝሃብካዮ ንዓይ ደይትበኒ ኢልካ ዱዓ ክትገብር ዱዓ ትኽእል ኢኻ። ትገብር። ስለዚ እዚኣ ነዓም። ሕጂ ኣብዚ እዋን እዚ ብዙሕ ሰብ ዓይኒ ሰብ ኮይኑ ከም ዝመስል ኣለዎ፣ ሓሚሙ እንድዩ ተባሂሉ፣ ብብዝሒ ኢኻ ትርኢ። ወሓቂ እዩ፣ ነቢ ዓለይሂ ሰላቱ ወሰላም "أكثر ما يموت من أمتي بالعين" ኢሎም እዮም። بالحسد። بالحسد والعين እዚ ኸጠር እዩ። ሕጂ፣ ብዙሕ ግዜ ግን ኣነ ካብቲ ዝያዳ እውን ማዳም ኣብ ናይ ቁርኣን ኣለና፣ ሓሚመ እንድየ፣ ከምዚ ተጨኒቐ እንድየ፣ ንዕመይ ሩቅያ ቁርኡለይ እንዳበልካ ንሰብ ክትልምን ኣድላይ ኣይኮነን። ነዓም። ኣላህ ዓዘ ወጀል ቁርኣን ሂቡና ኣሎ። በዚ ቁርኣን እዚ ጌርካ ክትሕለው ትኽእል ኢኻ። ኣወለን ኣየተል ኩርሲ ክትመጸና እያ እውን፣ ሸይጣን ከመይ ኢሉ ምስ ኣቡ ሁረይራ ከም ዝተዛረበ፣ እንተ ደኣ ኣየተል ኩርሲ ትቐርእ ኮንካ፣ ሙዓውዘቴን፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢ ናስ፣ እንተ ደኣ ትቐርእ እንተ ደኣ ኮንካ ሕልው ኢኻ። ኣነ ካብቲ ደስ ዘየብል ኣብዚ ሕጂ እዋን ብዙሕ ተጋኒኑ ዘሎ፣ መን ኣሎ ሩቅያ ዝቐርእ ተባሂሉ ደሊኻ ደሊኻ ቁርኡለይ ትብል። ሩቅያ ማለት እንታይ ማለት እዩ? ምቕራእ ማለት እኮ ዱዓ ማለት እኮ ዱዓ እዩ። እንድያ። ኸላስ። ዱዓ ባዕልኻ ደላየ እንድሕር ኮንካ፣ ያ ረብ፣ ኣላሁማ ኣሽፊኒ እንተልካ፣ ወላዲ ንውላዱ ግድን ኣይኮነን ኮኑ ቁርኣን ክትሓፍዝ። ንሩቅያ ዝገብር ተደሩዕ ገይሩ፣ ያ ረብ፣ ኣላሁማ ኣሽፊ፣ ኣላሁማ ኣሽፊ ኢልካ ናይ ልብኻ ደለካ ኡፍ ኡፍ ቱፍቱፍ እንዳበልካ እውን እንድሕር ጌርካሉ ይመሰለልካ እዩ። ኣሉ ነይሮም ዓበይቲ ሰባት ዘርከብናሎም፣ ዝተጸልኦ ሰብ ከምዚኣ እንዲ ኮይኑ ዓይኒ ዘለዎም ገለ ብስሚላህ ኢሎም ኣብ እዝኑ ትፍቱፍ፣ ኣብ እዚኣ ክስታይ ትፍቱፍ ምስ በሉሉ ብድድ ይብል ኣሎ። ወሊዛሊክ ሩቅያ ስኒ ከምዚ ብዙሕ ዕልሚ ዘለዎ ፍሉይ ሰብ ኣይኮነን። ንዓም ረቢ ዝሃቦም ድማ ኣለዉ። ማሻኣላህ መንእሰያት እውን ኣለዉ። ረቢ ዝወፈቖም ድማ ቁርኣን ዝቐርኡ ኣለዉ። እሞ እቲ ሓሰድ ፍዕለን ደሎ እዩ። ላኪን፣ ገለ ነገር ኣብ ነብስኻ ክመጽኣካ ከሎ ስኒ ናብ ቁርኣን ክትከይድ ኣለካ። ፍዕለን። እቲ ቁርኣን ሕጂ ከምቲ ዝበልናዮ ካብቲ ሽፋ እዩ። ናይ ዓይኒ ድዩ፣ ናይ ሓሰድ ድዩ፣ ናይ ስሕር ድዩ፣ ናይ መስ ድዩ፣ ዕላጅ እዩ ብልዓክስ። ነዓም። ኩላ ማስኻ በዚ ድሕር ሓያትና ኮይኑ ነዓም። ብልዓክስ ይከላኸለልና እዩ። እዎ፣ መድሃኒት እዩ። መድሃኒት እዩ። ነዓም። ብዙሕ የቕልልልካ እዩ ካብቲ ሕማማት። ነዓም። ወይ እቲ ሕማም የርፍዓልካ ነሃኢየን። ነዓም። ሕጂ ከም ዝበልካዮ ኣስለን ሓደ ሰብሲ ኣብ ልብኻ ገለ ኣላትካ። ንስኻ ጥራይ ኢኻ ትፈልጣ ምስ ረቢ። ሕጂ ሲ ካልእ ሰብ ዱዓ ክገብረልካ ንስኻን ክትገብራን ሓደ እዩ? ኣይኮነን። ሓደ ኣይኮነን። ነዓም። ንስኻ እታ ሕማም ናይ ወድኻ ድያ ናይ ነብስኻ ተኾይና ትቐርኣ ቁርኣን ኣሽፍየኒ ኢልካ ፍልይ ዝበለት እያ። ብልዓክስ ወላ ፍቱው ይኹን ነንሕድሕድና ቁርኣን ክንገብር፣ ላኪን ላ የስተርቁን ካብቶም ጀና ዝኣትዉ ረሱል ሰለላሁ ዐለይሂ ወሰለም ዝበሉና ኣይዋ። ብገይሪ ሕሳብ ወላ ዓዛብ ነዓም። ንዓ ሩቅያ ግበርለይ ኢሎም ኣይጠልቡን እዮም ካብ ሰብ። ሹፍ። ተማም። ካብቶም ብገይሪ ሕሳብ፣ ሓሳብ የብሎም፣ ዓዛብ የብሎም፣ ትኺሎም ጀና ዝኣትዉ ሰባት ኣለዉ። ካብ ምንታይ? ካብ ምሕር ተወኩል ናቶም፣ ካብ ረቢ ጥራይ እዮም ዝሓቱ። ነዓም። ሽፋ ደልዮም ቁርኣን ቀይሮም ትፍትፍ ኢሎም ማይ ሰትዮም ድዮም ገለ መለ፣ ሸውዓተ ኣልፋቲሓ ገለ ኣለዉ ከምኡታት። ነዓም። በስ እንታይ ኢኻ ትብል ንስኻ? እስከ እንታይ እንታይ እንተ ንቕረኣ ምክን ያ ሰላም። ትሓትት ትኽእል። ጽቡቕ። ሳሕ ወላ ማሳሕ? እዋ። ኩልና ሕጂ ወላሂ ነዓም። ኣብ ሕጂ ገለ ሰብ ኣሎ ብርሑቕ ቦታ ቁርቁያ ዘይብሉ ተሳቒዩ ክነብር። ላላ ወላሂ የቂን እያ፣ ብስሚላህ ኢልካ እተን ዝቕረኣ እዚኣን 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 ኢልካ ዝተሓትት፣ ኸላስ ባዕልኻ ንስኽ ነብስኻን ንደቅኻን ሕፋዛ ትገብር ካብ ሓሰድን ካብ ዓይንን ካብ መስን ሳሒሕ። ካብ ዳሕራይ፣ ኣብታ ናይ ሩቅያ ዝበልናያ እውን ትንክፍ ከነብላ ቁሩብ፣ ሰብ እንታይ ይመስሎ ኣሎ እሞ ኣነ ደኣ ቁርኣን ድየ ሓፈዝኩ እዩ ድብል። ላ፣ ኣስለን ኣስሉ ሽፋ ኣየነይቲ እያ እንድሕር ደኣ ኢልካ ሱረት ኣልፋቲሓ እያ። ነዓም። ወሊዛሊክ ትዝክር ኢኻ ሰሓበት ነቢ ሰለላሁ ዐለይሂ ወሰለም ሓደ እዋን ኣብ ሓደ ቦታ ምስ ከዱ ኣጋይሹና ኢሎሞም ኣየጋይሽዎምን። ኣጋጣሚ ኮይኑ እቲ ገምገም ናይቲ ዓዲ ደቂሶም ከለዉ እቲ ሹመኛ ናይቲ ዓዲ ተነኺሱ መድሃኒት በዚ ዝበል በዚ በል ትበልካ ስኢኖምሉ። ኣታ እዞም ገያሾ በዚኣ ዘለዉ ገያሻይ ኩላ ግዜ መድሃኒት ሒዙ እዩ እሞ ዝኸይድ ገለ ተለኩም ኢሎም ኣታ በጃኻትኩም እዚ ዓቢ ዓዲ ዘለና ስኒ ሓሚሙና መድሃኒት ደለኩም ወለና ኢሎም። ንሕና ኣነ እንሻኣላህ ብሓይሊ ረቢ መድሃኒት ንገብረሉ። በስ ክንድዚ ዝኣኽላ ኣጣል ክትህቡና ኢኹም ኢሎም። ስለ እወ፣ ኣየኽበርዎምን ቁሊሕ ኣይበልዎምን ነይሮም። ሕራይ ኣየጋይሽዎምን። ኣየጋይሽዎምን። ድበልኩምና ጥራሕ እዚ ዓብዪ ሰብ እዩ ምስ በልዎም መጺኡ ሱረት ኣልፋቲሓ ይቐሪሉ። ሕጂ ሲ ኣብ ኣዱንያ ዘለና ሰባት ሰላት ደይሰግድ የለን። ሱረት ኣልፋቲሓ ቀሪኡ። ሸውዓተ ግዜ ሱረት ኣልፋቲሓ ምስ ቀረኣሉ፣ ሱረት ኣልፋቲሓ ቀሪኡሉ ብድድ ኢሉ ሰብኣይ። ኣጣሎም ሒዞም ናብ ረሱል ከይዶም። ሓታ፣ ቅድም ደኣ ንረሱል ክንሓትት ኣለና፣ እዚ ዝገበርናዮስ ቅኑዕ ድዩ ኣይቅኑዕን ኢሎም። ማ ኣድራክ ኣናሃ ሩቅያ ኢሎም። ኢናሃ ሽፋ። ኢናሃ ሽፋ ኢሎም። መን ደኣ ነገረካ ኢሎም ነቢ ዓለይሂ ሰላም። ንሳ እንድያ እታ ሽፋ ኢሎም። ወሊዛሊክ ስኒ፣ ከምዛ ክትብላ ዝጸናሕካ ትሓትት እንታይ እየን ድቕረኣ ኢልካ ደኣ እምበሪ ግድን ቁርኡለይ እባ እንዳበልካ ዳሕራይ ጽቡቕቲ ነጥቢ እውን ዝዘከርካያ 70,000 ንጀና ብደይ ሕሳብ ብደይ ዓዛብ ድኣትዉ ኣለዉ ዝበልዎም ነቢ ዓለይሂ ሰላቱ ወሰላም ሓደ ካብኣቶም ላ የስተርቁን። ላ የስተርቁን እንታይ ማለት እዩ? ቅርኣለይ ዘይብሉ ሰብ መጺኡ ተቐርኣልካ ጸገም የብሉ። ባዕሉ ከይበልካዮ፣ ባዕሉ ከይበልካዮ። ሓንቲ የብሉን። ንዓም። ወይ እውን ንስኻ ክትቀርእ እውን ጸገም የብሉን። ሕጂ ግን ካብዚ ሓሊፉ እውን ነስኣሉላህ ሰላመተ ወልዓፍያ ሓሚሙ ኢሉ ናብቶም ብሽርክ ዝገብሩ በል ናብ ደይ እስላም ዝኾኑ ናብኣቶም ከይዱ ስኒ በቲ ናታትኩም ግበሩልና ክብል እዚ ሓደገኛ እዩ በቲ ማለት ናይ እዩ። ስሕር እዋ፣ ዘብሉ ምስ ናይ ኣለዉ ስሕር ጠብዓን። ተተሓሓዘ ወይ ገለ። ዘይምይዙ ኸኣ ኣሎ ብዙሕ ሰብ። ጥራይ ናቲ ጥዕንኡ ስለ ዘገድሶ ሃል ኣስለን እቲ ሩቕያ ሸርዕን ዝበሃል ኣሎ። ናም። ሸርዕን ወከዛሊክ ኣሎ፣ ከዛሊክ ካብ ሸርዒ ወጻኢ ዝኾነ ክልኩል ዝኾነ ኣሎ። ሰሒሕ። ሕጂ እዚ ሸርዒ ዝኾነ ብቁርኣን ብሱና ዝወረደ ብኡ ጌርካ ክተብል ከለኻ እዩ፣ ናም። ክትፍወስ ከለኻ እዩ። ሓቂ። ላኪን እቲ ክልኩል ዝበሎ ሸርዒ ላኪን እቲኦም ኣስለን እቶም ስሕር ዝገብሩ ወይ እቶም ጠንቋሉ ገለ መለ ምስ ሸይጣን እንዳተራኸቡ ናም። ካብ መገዲ ረቢ ውፅኦም እዮም። ገለ ዓይነት ኩፍሪ ክትገብር ኢኻ። ስብሓን። ትሓርድ ከለኻ ብስሚላህ ኢልካ ከይትሓርድ፣ ናም። እታ ትሓርዳ፣ ናም። ኦ፣ ዛር ዶ ወዲ ዛር እዚ ትፈልጦ ኢኻ፣ ከምዚታት ከምዚ መሰለ ብዙሕ ዝበለት ነገር ኣሎ። ሕብራ ዶ እናበልካ። ከምዚ ዝበለ ሕብራ ገለ መለታት፣ ሽምካ ሽም ኣዲኻ ሓቱ ገለ ብዙሕ ነገር ኣሎ፣ ናም። ንስኣላ። ላኪን ኣብ ናይ ሸርዕ ከምኡ የለን፣ ሳፊ እዩ። ናም። ጀካ ኣልፋቲሓ እንታይ ኢሉ ኢልዎ እዩ ነቲ ክቐርኣሉ ከሎ? ናም። ሽም ኣዲኻ ኢልዎ ወላ ሽምካ ኢልዎ ይበሎ። ናም። ብስሚላህ ኢሉ የቂን ሻፊ፣ ቁርኣን ሽፋእ ምዃኑ ጥራይ ሓንቲ ሸክ የብሉን። ሰሒሕ። ባዕሉ ብድድ ኢሉ ተሲኡ። ናም። ስለዚ ገሊኦም ዓዲ ዓዲ ዝገሹ ኣለዉ፣ ነብሶም ንብረቶምን ገንዘቡን ዘጥፍኡ ኣለዉ፣ ነስኣላ ልዓፍያ። እዚ ስለዚ እዚ ኩሉ ረቢ እዚ ኩሉ ሂቡና፣ ኣብ ኢድና ገይሩልና ከሎ ረብል ዓለሚን ሲ። ኣላሁ ኣክበር። ናዓም። ምስዛ ጥብዓን ኣብታ ናይ ሓሰድ ኢልና ምስ ዘከርና ብኡ ኢና ቁሩብ ኣስፋሕ ኣቢልና ዘለና። ፈነቢ ዓለይሂ ሰላቱ ወሰላም ሲ ላ ሓሰዳ ኢላ ፊ ትነተይን ኢሎም። ናዓም። ሰብ ክቐንእ ክትምነይ ተኾይኑ ስኒ በዘን ክልተ ነገራት ይተምነ ኢሎም። ረጁሉን ኣታሁ ላሁ ልቁርኣን ፈሁወ የቁሙ ብሂ ኣናአ ለይሊ ወኣናአ ነሃር። ናዓም። ረቢ ሂብዎ ቁርኣን ቀሪኡ እዩ፣ ለይቲ ይኹን ቀትሪ ይኹን በቲ ቁርኣን ብኡ ገይሩ ይቐርእ። ነዚ ምስ ረኣኻ ስኒ ከምኡ ትትምነ ኢሎም። ናዓም። ሕጂ እቲ ናይ ምትምናይ ማለት እዩ። እንተ ደኣ ተተምኒኻ ስኒ ብትምኒት ጥራሕ እውን እኮ ኣጅሪ ትኸስብ ኢኻ። ናዓም፣ ናዓም። ብንያ። ፍዕለን ከይንነውሕ እምበር ኣብ ካልእ ሓዲስ ኣላ እኮ። ናዓም። ረሱል ሰለላሁ ዐለይሂ ወሰለም ኣብ ኣርባዕተ ሰብ መቒልዎም። ዝኾነ ሰብ ዓለይሂ ኣርባዕተ ሰላም። ሰብ እዮም ኢሎም። ናዓም። ሓደ ኣሎ ዕልምን ናዓም። ማልን ዝሃቦ፣ ዕልምን ገንዘብን፣ ትምህርትን ናይ ዲን ማለት እዩ፣ ፍልጠት ናዓም። ናይ ዲን፣ ናዓም። ወከዛሊክ ገንዘብ ድማ። ገንዘብ ከኣ ሂብዎ። ናዓም። እዚ ሰብ እዚ ሕጂ በቲ ፍልጠቱ ገይሩ፣ በቲ ናይ ዲን ረቢ ስለ ዝፈርህ፣ ናዓም። እቲ ገንዘቡ ኩሉ ኣብቲ ረቢ ዝበሎ እዩ ዘውዕሎ። የውዕሎ። ናብ ረቢ ዘቕርብ ነገር ኩሉ ዘሎ ኣላ ተተባሂሉ ኩላ ቀዳደም። ይገብራ፣ ቀዳደም። ናዓም። ኣብ መስጊድ ምስራሕ ድዩ፣ ዒላ ምኹዓት ድዩ፣ ትምህርቲ ምግባር ድዩ፣ ወላ ቁርኣን ምኽፋት ድዩ፣ ንዘኽታማት። ዘኻተማት ምዕንጋል ድዩ፣ ወላ ንድኻታት ምኽዳን ድዩ፣ ኩሉ ዓይነት ኣብቲ ሕብረተሰቡ እዚኣ ኣላ ኸይር ተኢሎሞ ይገብራ ማለት እዩ። ሕጂ ካልእ ሰብ እንታይ ይብል? እዚ እቲ ኣጅር ናቱ ኢሎም ረሱል ደረጃ ናቱ ላዕሊ እዩ ኣብ ጀና ናዓም። ኢሎም። ጠይብ፣ ሓደ ኸ ዕልሚ ኣለዎ፣ ናዓም። ዲን ሂብዎ ረቢ ዕልሚ ኣለዎ፣ ላኪን ገንዘብ የብሉን። ኣይዋ። እንታይ ይብል? ያ ረቢ፣ ኣነሲ ከምዚ ናይ ፉላን ዝገብሮ ዘሎ ገንዘብ ተትህልወኒ፣ ናዓም። ከምኡ ምገበርኩ ነይረ ይብል። ኢሉ ይትምነ፣ ስብሓን ይትምነ። ሕጂ ኢሎም ረሱል፣ እዝን እቲ ቀዳማይ ዝበልናዮን ፈሁም ፊል ሓሰነቲ ፊል ኣጅሪ ሰዋ ኢሎም። ኣይዋ። የውመል ቅያማ እቲ ደረጃ ናቶም ሓደ ክኸውን እዩ። ምኽንያቱ ይብል ኣሎ፣ ያ ረብ፣ ወላሂ ኣነ ኸይር ምገበርኩሉ ነይረ ተትበኒ እዩ ዝብል ዘሎ። ሕማቕ ኣይተተምነየን። ናዓም፣ ናዓም። እዚኦም ክልተ ሰብ። ካልኣይ ሳልሳይ ከ፣ እቲ ሓደ ሰብ ኣሎ፣ ገንዘብ ምስ ሃቦ ዕልሚ የብሉን። ጠብዓን ዲን የብሉን፣ ረቢ ይፈርህ። ኣብ ምንታይ የጥፍኦ? ኣብ ሕማቕ። ብልዓክስ ኣብ ሕማቕ። ንርእሱ ፈሲዱሲ ንሰብ ከፍስድ፣ ንሰብ ከብል፣ የበላሹ። ከባላሹ ብገንዘቡ ይጽዕር። ናዓም። ኩሉ ሕማቕ ኣላ ዝበልዋ ብገንዘቡ ዘይገበራ የለን። ስብሓንላህ። ኩሉ ዓይነት ሕማቕ። ሰብ ክጽይቕ፣ ገለ ዓይነት ወልፊ ናይ ሓሽሽ ከላምዶም ድዩ ንመንእሰይ፣ ገለ ክገብሮም ድዩ፣ ከርሕቖም ድዩ፣ ኣብ ወላ ሕማቕ ከይዱ፣ ኣብ ክዋፈር። ሕማቕ ከይዱ ከማን፣ ረመዳን ምድሪ ኣብ ወጻኢ ከይዱ ምእንታን ከይጸውም፣ ናዓም። ክስግስግ ምእንታን ገለ። ኣሚን ኩሉ ዓይነት ሕማቕ ዘንቢ ዘለዋ ብገንዘቡ ገብር። እዚ ዘንቢ ናቱ ዓዚም እዩ፣ ዓቢ እዩ። ናዓም፣ ናዓም። ጠይብ፣ እቲ ራብዓይ ከ? ሓንቲ ገንዘብ የብሉን፣ ዲን የብሉን፣ ዕልሚ የብሉን። እንታይ ይብል? ኣላህ ያጋ፣ ኣነ ገንዘብ ተትህልወኒ፣ ከምኡ እሞ ምሰግሰግኩ፣ ከምኡ ከምቲ ሕማቕ ምገበርኩ ይብል። ከምኡ ከምቲ ሕማቕ ዝገብሮ ዘሎ፣ ካብኡ ንላዕሊ ምገበርኩ፣ ከምኡ ምገበርኩ ይብል። እዚ ኸኣ ኢሉ በቲ ትምኒት ናቱ፣ እዚ ነዚ ሕማቕ ዝገብር ነበረ ኸኣ፣ ኣብ ትምኒት፣ ብሰንኪ ትምኒት። ብሰንኪ ትምኒቶም ኣብቲ ዘንቢ ማዕረ ማዕረ ኮይኖም። ናዓም፣ ሹፍ ሕጂ እቲ ነገር። ስለዚ እዚ እቲ ናይ ትምኒት ጉዳይ፣ ሓደ ሰብ ወላሂ ሓንሳብ ሓንሳብ ንያ ናቱ ጠይብ ተኾይኑ፣ ትምኒት ናቱ፣ ኣነ ተትህልወኒስ ወላሂ ከምዚ ምገበርኩ። ወላ ሕጂ በዚ ኣጋጣሚ እዚ መሰለን፣ እዚ ምንቅጥቃጥ መሬት ተኸየደ ኣብ ናይ ቱርክያ፣ ሓደ ሰብ ወላሂ ተትህልወኒ ክንደይ መዓንገልኩ፣ ከምዚ ምቐለብኩም፣ ክንድዚ ገንዘብ ምሃብኩ፣ ናይ ኸይር ምገበርኩ። ኣብ ዝኾነ ናይ ዓለም ናይ ኢንሳንያ ነገር፣ ናይ ድንጋፀ ነገር ክትገብር ክትትምነ ከለኻ፣ ብትምኒት ናትካ ክንደይ ኣሎ ረቢ ደረጃ ናትካ ይረፍዓልካ። ስለዚ ንያ ናትና የፀብቆ ረቢ። ወሲ ከዓ ስኡልካ ኣይኮነን። እቲ ደኣ እቲ ቀልቢ ጣህር ኮይኑ ብቁርኣን ተጣሂሩ፣ ኢማን ተፀኒሕዎ እዩ እምበር፣ እቲ ናይ ሸይጣን ኩሉ ግዜ ወሳውስ ኣሎ ሓንሳብ ሓንሳብ። ሓቂ። እዛ لا حسد إلا في اثنتين ዝበልዋ ዓባይ ሓዲስ እያ። ብዙሕ ትንታኔ እውን ዝደሊ እዩ። ረቢ ስኒ ካብቶም ጽቡቕ ዝትምነዩ ረቢ ይግበረና። نسأل الله عز وجل أن يوفقنا። እንሻ ኣላህ ኣብ ድመጽእ፣ ነዛ ሓዲስ እዚኣ ቁሩብ ኣብርሃ ኣቢልና ኣብተን ተሪፈን ዘለዋ ሓዲስ ክንቅጽል ኢና። ክቡራት ተኸታተልቲ መደብና፣ እንሻ ኣላህ ናይ ሎም መዓልቲ ኣብዚ ወዲእና ኣለና። ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد.